ጸጋን ሰላምን መድኃኒና ኢየሱስ ክርስቶስ ምስኩልኻትኩም ይኹን ክቡራት ተኸታተልቲ አገልግሎት ውህበት ንሎም ድማ በጥቅምቲ 2017 ኣብ ቤተ ክርስቲያን ካብ ዝተሰብከ ስብከት ሒዝናልኩም ቀሪብና ኣለና ልብስኻ ቅይር ዝብል ስብከት እዩ ሰናይ ምክትታል ክኾነልኩም ይምነየልኩም አርስቴ ፍሊዝ በላ አርስቴ ኸውኒ ክዳንካ ቀይር ወይ ካ ክዳንኪ ቀይሪ ኩልኻትኩም ጽቡቕ ክዳን ተኸዲንኩም ኣለኹም ኩልኩም ጽቡቓት ኢኹም ዘለኹም እቲ ጥቕሲ ዘልዕሎ ሰለስተ ዝተፈላለዩ አርስቲ ኣብ መጽሓፍ ቅዱስ ተልዕለ ማለት እዩ እቲ ቀዳማይ ኣብ ዘፍጥረት ምዕራፍ 41 ዘሎ ናይ ዮሴፍ አርስቲ ኸነልዕል ኢና እቲ ካልኣይ ድማ ናይ ሩት ሳልሳይ ድማ ኣብ ሓድሽ ኪዳን ከድና ኣብ ማርቆስ ከነልዕሎ ኢና ማለት እዩ ኣብ ናይ ዮሴፍ ታጥቕሲ ኣብ ጥቕሲ 14 ትርከብ ማለት እዩ ኣብ ዘፍጥረት እንታይ ይብል ሽዑ ፈርዖን ሊኹ ንዮሴፍ ጸውዖ ፈርዖን ንዮሴፍ ሊኹ ጸውዖ ይብል ቀልጢፎም ድማ ካብ ቤት ማእሰርቲ ያውጽውዎ ንሱ ከዓ ተላጽዩ ክዳኑ ለዊጡ ናብ ፈርዖን ኣተው ክዳኑ ለዊጡ ትብለላ ሒዙላይ ካልኣይ ድማ ኣብ መጽሓፍ ሩት ምዕራፍ 3 ጥቕሲ 2-3 ዘሎ ማለት እዩ ሩት ዝተመልሰት ንቦኣዝ ቅድሚ ምርካባ ዝተባህለ ዝተገብረ ነገር ማለት እዩ እንታይ ይብል ኣብ ጥቕሲ 3 ብፍላይ ሕጂ ከዓ እቲ ምስተን ጉዝኣቱ ዝነበርኪ ቦኣዝ ዘመድናዶ ኣይኮነን እንሆ ንሱ ሎም ለይቲ ስገም ኣብ ዓውዲ የዝውር ኣሎ ኢላታ እምበኣርሲ ተሓፂብክን ተለኺኽን ክዳንኪ ተኸዲንኪ ክዳን ተኸዲንኪ ትብል ሕዙለ ተቐዳሚ እንታይ ለኩም ኣለዎ ክዳኑ እንታይ ገይሩ ለዊጡ ተኻለይኸ ክዳንኪ ተኸዲንኪ ኣብ እንግሊዘኛ እንታይ ትብል መስል put on your best ያለ ትዝበለጠ ለቢስኪ ያለ ኣብ እንግሊዘኛ ታሳልሰይቲ ድማ ኣብ ማርቆስ ምዕራፍ 10 ብዛዕባ ጴጥሌሞስ ዝተባህለ ዓይነ ስውር ብዛዕባኡ ዝተባህለ እዩ እሱ እንታይ ኢሉ ኢየሱስ ክርስቶስ ይሓልፍ ኣሎ ምስ ሰምዐሲ ክፍወስ ደልዩ እቶም ሰባት ድማ ንኸይፍወስ እንታይ ይገብርዎ ነይሮም ሶበል ብልዎ ነይሮም ማለት እዩ ዳሕራይ ግን እንታይ ከም ዝገበረ ይነግረና ተንሲኡ ኢሉ ባርኖሱ ኣውፂኡ ሰለስተ ነገር ኢና ኣለና ማለት እዩ በዚ ሰለስተ ነገር ተበኪስና ኢና ሎም መዓልቲ ቃል ኣምላኽ ክንመሃር ማለት እዩ ዘን ሰለስተ ጥቕሲ ሒዝዎን ክዳኑ ለዊጡ ተኻለይቲ ክዳንኪ ተኸዲንኪ ታሳልሰይቲ ድማ ባርኖሱ ኣውፂኡ ብዛዕባ ናይ ስጋ ክዳን ኣይኮን ክንዛረብ ስለዚ ብዛዕባ ክዳን ክንዛረብ ከለናሲ ብዛዕባ እዚ ደገ ጌርናዮ ዘለና ክዳን ብዛዕባኡ ይኮነን እቲ ኢሹ እግዚኣብሔር ክሻ ተኸደን ጅንስ ተኸደን ዝበለጠ ተኸደን ኩሉ ሓደ እዩ እግዚኣብሔር ዘገድሱ ኣይናዩ ውሽጣዊ ክዳን ኩላትናሲ ዝተፈላለዩ ዓይነት ክዳን ተኸዲና ኣለና ጽቡቕ ክኽደን ዘይደሊ ሰብ መቸም የለን ኣቄዶ ገሌና ማርኪልና ኣሸሓቲና ገዚና ኣለና ገሌና ላሰከንዳ ሃንድ ኸይድና ገዚና ኣለና ኩሉ ግና እንታይ ሽሙ ክዳን እግዚኣብሔር ብዛዕባ ይኮነ ይዛረብ እግዚኣብሔር ናይ ውሽጢ ክዳን ይዛረብ ክርስትና ብእምነት እዩ ዝነበር ሓቂ ብእምነት እዩ ዝነበር ግና ሓደ እዋን እግዚኣብሔር ናብ ገለ ነገር ክትሳገር ይደልየካ እሞ ወይ ድማ ከምዚ ክትከውን ኢኻ ናብ ከምዚ ክትበፅሕ ኢኻ ይብለካ እሞ ናብኡ ንኸይትበፅሕ ግና ዝኽልኩልካ ብዙሓት ነገራት ኣለዉ ናብቲ ዝተባህለልካ ንኸይትበፅሕ ገሌና ብዙሕ ዝተባህለልና ሰባት ኢና ከምዚ ክትከውን ኢኻ እግዚኣብሔር ከምዚ ክሰርሕ ይበኣኻ ዝተባህልና ኢና ቃል ትንቢት ዝሓዝና ኢና ቃል እግዚኣብሔር ዘለና ሰባት ኢና ግና ናብኡ ከይንበፅሕ ዝኽልክለና ነገር ኣሎ ማለት እዩ እዞም ሰለስተ ዝጠቐስናዮም ሰባት ድማ ልክዕኹም እዮም ኮይኖም ዮሴፍ ሩት በርጢሜዎስ ዝበሃል ሰብኣይን ኩሎም ከምዚ ዓይነት ፀገም ነይርዎም ማለት እዩ ዝተፈላለየ ፀገም ነይርዎም ዝተፈላለየ ክዳን ክኽደኑ ነይርዎም ማለት እዩ ናብዚ ንኸይበፅሑ ግና ዝዓገቶም
ዝኸልከሎም ንኸይሓልፉ ዝገበሮም ነገር ግን ኣሎ እንታይ ንሱ ክዳኖም ክቕይሩ ነይርዎም ማለት እዩ እዞም ሰለስተ ሰባት ንገለ ነገር ተፀዊዖም ንብል ኣለና ነቲ ዝተፀውዕዎ ነገር ነቲ እግዚኣብሔር ክበፅሕዎ ዝደልይዎ ነገር ግና ክበፅሑ ዓቕሚ ሲኢኖም ኣይከኣሉ ዘይኽእሎም ነገራት ድማ ብዙሕ ነገር ኣሎ እቲ ቀንዲ ግና እንታይ እዩ ክዳኖም እቲ ለቢሶምዎ ዝነበሩ ልብሲ ንሱ ይትቐንዲ ንምንታይ ሰንበት ኮይኑ ክበሃል ከሎሲ ቤተ ክርስቲያን ከይደልናስ ንኮደሲና ክንደይና ንልውጥ ናይ ውሽጢ ክዳንና መንቸክ ትገበረሉ ዶ ማለት ናይ ውሽጢ ክዳኑ ቸክ ገይሩ ዝመፀ ሰብ መን ኣለና ክዳን እንታይ ጥቕሙ እንታይ ዘመልክት ክዳን ብዙሕ ነገር ጥቕሚ ኣለዎ ሓቂ መጀመርያ እንታይ ዝገበረካ ይሽፍነካ ይኸድነካ ኣዳም ሓጢኣት ምስ ገበረ እግዚኣብሔር እንታይ ገይሩ ከዶን ኣለና ደበሎ ገይሩት እንታይ ገበሮ ከደኖ ንምንታይ ይኸዲኖ ዕርቃን ጥራሕኻ ምዃን ይኸድን እዩ ማለት እዩ ጥርሑ ክኸውን ዝደሊ ሰብሲ የለን ምክንያቱ ጥራሕኻ ምዃንሲ ዝሕፍር ነገር እዩ እዛ ክትገብር ኣለካ ክትክደን ኣለካ ክቡር ይኹን ሕሱብ ክዳን ክትክደን ኣለካ ማለት እዩ ዕርቃን ንኽሽፍን ድሕሪኻ ክብሪ ክበና ክብሪ ይበካ ይኽዳን ማለት እዩ ብዘይክኡ ግን ክዳን ብዙሕ ጥቕሚ ኣለዎ ካልእ ኣብዚ ዓዲ እንታይ ይብሉ ሕማቕ ኩነታት ኣየር የለን ሓቂ ሕማቕ ኣካላትና ስለዚ ክዳን ኣገዳሲ ማለት እዩ ካብ ወይዘር ካብቲ ዘሎ ኩነታት ኣየር ይከላኸል ማለት እዩ ጥቕሚ ኣለዎ ማለት እዩ ብዘይክኡ ግን እንተዳ ክዳን ዘይብልካ ኮንካ እንግሊዘኛ ቃል ክትጥቀም ኔክድ ወይ ድማ ጥርሑ ዝወፀ ሰብሲ እንታይ ማለት እዩ ምንም ነገር ዘይብሉ ማለት እዩ እዚ ግን ኣካላዊ ጥራይ ኣይኮነን ጥራሕኻ ምውፃእ ብውሽጢ ሰብ ጥርሑ ወፂ ከም ኣባህላ እንታይ ይብል ኣይ እሱዳ ጥርሑ ድዩ እንታይ ካየትና ማለት እዩ ምንም ነገር ዘይብሉ ኣብ ውሽጢ ባዶ ማለት ኮይኑ ኣካላዊ ጥራይ ኣይኮነን ማለት ይኽዳን መንፈሳዊ ይኽዳን ውሽጣዊ ይኽዳን ስነ ኣእምራዊ ይኽዳን ማለት እዩ ናይ ውሽጢ ክዳንሲ ኣለና ማለት እዩ ኩላትና ለቢስና ኣለና ክዳን ይረዳእና ኣይረዳእና ክዳን ለቢስና ኣለና ጥራሕና ንኸይንኸውን ግና ክዳን ክንክደን ኣለና ናይ ምንታይ ክዳንና ክንክደን ጥራሕኻ ንኸይትኸውን ቃልዕ ድኻምካ ከይረአ ሰንፍ ከይትበሃል ክትክደን ኣለካ ማለት እዩ ብዘይካ መሸፈኒ ክዳን መሕቢኢ ራይ ዘይኮነ ካልእ እንታይ መቃልዕ እንኮላ እዩ ክዳን የቃልዐካ ኢኻ ክዳን ንሰብሲ ብክዳን እንታይ ክትገብሮ ትኽእል እያ ክትመስሎ ትኽእል ኢኻ ኣይኮነን ፍራዳይ እንተዝመፅእ ኣብዚ ክፈርድ ኢሉሲ እንታይ ዓይነት ክዳን ተኸድነ እቲ ናቱ ክዳን ሓቂ ነቲ ሞይኡ ዝገልፅ ነቲ ናቱ ስራሕ ዝገልፅ ሓቂ እንተኮይኑሲ እንታይ ዓይነት ክዳን ክኽደን ኣለዎ ንዕኡ ዝገልፅ ክዳን ክኽደን ኣለዎ ዝተፈላለየ ዓይነት እዩ ማለት እዩ ክዳን ነቲ ውሽጣዊ ነገርና እንኸድኖ ክዳን ኣለና ስለዚ እቲ ክዳን እቲ ልብሲ መሕቢኢ መኸወሊ ኢኻ ትኽውል ኢኻ ማለት እዩ ሰብሲ ሓቂ ከይዛረብሲ ናይ ሓሶት ክዳን ይኽደን ማለት እዩ ናይ ሓሶት ክዳን ክትክደን ትኽእል ኢኻ ናይ ግብዝና ክዳን ክትክደን ትኽእል ኢኻ ማለት እዩ ዘይኮንካ ይኾንካ ክትቀርብ ትኽእል ኢኻ ማለት እዩ ሓደ ሰብኣይ ነይሩ ሰብኣይ ብጣዕሚ ፃዕራሚ ነይሩ ብጣዕሚ ሰራሕተኛ እዩ ጊዜኡ ብምሉኡ ኣብ ስራሕ እዩ ዝሕልፍ ነዚ ሰብኣይ እዚ ፀዊዖም ሓቲቶም ናይ ፃዕሪ ክዳን እዩ ተኸዲኑ ዘሎ ሕጂ በዚ ኣነ ዝዛረቦ ዘለኹ ኮንቴክስት እቲ ዓውደ ንባብ ናይ ፃዕሪ ክዳን ፃዕራም ይበሃል እቶም ሰባት ክፅውዕዎም ከሎ እዚ ንፉዕ ሰራሕ እዚ ፃዕራም ጊዜኡ ኣብ ስራሕ እዩ ዘሕልፎ በሃል ፃዕራይ ፀዊዕዎ እቲ ካውንስለር ፀዊዕዎ ንምንታይ ኢኻ ብዙሕ ትሰርሕ ንምንታይ ኢኻ ብጣዕሚ ኢኻ ፃዕራ ብጣዕሚ ኢኻ ንፉዕ ስለምንታይ ይበሃል ገርመኩም እቲ ናይ ፃዕሪ እቲ ናይ ንፉዕ ሰራሕተኛ ክዳን ተኸዲንዎ ዝነበረሲ እንታይ ስለ ዝኾነ እዩ ገዛይ ሲኦል ኣለዎ ሲኦል እዩ ገዛይ ኦፊሰይ ናይ ስራሕ ቦታይ ግና ንዓይ መንግስተ ሰማይ እዩ ስለዚ እዚ ሰብ እንታይ ይገብር ኣሎ ማለት እዩ ገዝኡ ፈሪሑሲ ኣበይ ይውዕል ኣሎ ኣብ ስራሕ ካብ ገለ ክትሃድም ኢልካ ፃዕሪ ተበዚሕ ኢኻ ሕብረት ክትገድፍ ኢልካ ፃዕሪ ተበዚሕ ኢኻ ልብሲ ትኽደን ኢኻ ማለት እዩ ናይ ደገ ልብሱ ፃዕራ እቲ ናይ ውሽጢ ልብሲ ኸ ፍርሒ ስለዚ ክዳንና ብዙሕ ትርጉም ኣለዎ እንታይ ዝበሃል ምስል ኣሎ ከብድኻ ሓምሊ ምልኣዮ ኢሎም እቲ ዝባንካ ኸዓ ወደቦ እንታይ ማለት እዩ ጠሚኻ ከለኻሲ እንታይ ኩን ፅቡቕ ትኸደን ሓሶት ኮይ ግብዝና ኮይ ኣከዳድናና ክመዝነና ይኽእል ማለት እዩ እሞ እንታይ ኢና ንብል ኣለና
زوم ثلاثة سبات كدانو لوتو كداران خدينا بارنوسو دربي نبلالا لمن تاي يمكن تيرا إذا حدا نتي شفيو وز نبرة كطلع إلو إذا حدا نتي لبيسو وز نبرة مسيلو وز نبرة مثلي كقل إلو إتخا كابتوز نبرة هو تسيل أبي يوسف نملس على الحاجة هاي يخوين ذات قصة تقصنا يا معرف 40 حدا زلا هاي يخوين نيرو يوسف هاي وقاتي مونير يوسف أبيت ما أسرتين يرو بيت ما أسرت تأثير زفلسة كل وانا خيلي أنا تأثير فلتي بهيزه أبيت ما أسرت تغتسر كلها كده أنا لك أنا بيت ما أسرت يوسف ناي بيت ما أسرتي لبسي لبسني ناي بيت ما أسرت لبسي أبدو كان كيف كاتجوزو لبسي أيقونا ناي بيت ما أسرت لبسي دلي خاتقدونه لبسي أيقونا تجديدك تجورو لبسي ناي بيت ما أسرت لبسي ناي بيت ما أسرت لبسي كيف تقع تجورو لبسي ما نمسب ناي بيت ما أسرتي لبسي غلط بسيرو بتسأل سبيله هرر زبله يلا يوسف قنا هيوت تنابرة أجديدو ناي بيت ما أسرت لبسي لبس بيت ما أسرت لبسي يوسف نزل لبسي زي هيوت أجديدا زلبسطو لبسي قلنا له معلتي هيوت أجديدا ناي ما أسرتي لبسي لبسنا هنكون تجددنا كي ترددنا بما أسرتي تلبسنا هنكون نغيرنا نيستفعل عليه ما أسرتي لبس غلونا غير يوسف جمر هو تجمرن كله حبراوي لبسي لبسي أبو زفتوه زيادة سلازنا براسي حبراوي لبسي البسوه تحرقنا تلبسي قنا تغلطي دم تلغي تشيتو كلاي جزيد ما يوسف صبغ لبس لبسو نيري أبيت فرعون آتي نيرو سيت بوطيفار تاجيراتو نتخدانو سيداتو لبس لبسو نيري يوسف بس إذا أكل دمان أبي وريد مالتي نبز حتى لبس لبسو مالتي نايبيت ما أسرتي زيت منيو لبسي لبسو أبيت ما أسرتي دعين السباتي مزلو أحوال لبسنا هنكير دلس لزولو زيابيه أبيت ما أسرتي زنبر سب تسفاد غورة سبي مجمرة بيت ما أسرت مستأثر سبسي حنت تسفى دلاته تاسفو انت يفكر وين خوتس وين خموت سيا تسفو خلي تسفى يلا أبيت ما أسرت قنكا التوعلهم السواد ثم تأثرت خانساتهم نقول تسيخا نعتاتهم طريقة تري بتو كتب الكلها حد الشماتيون نايش مع هوا لا تبغالك أبا زانتات النكر توعل من مال يقولن بيت ما أسرت كوسي تسفى قوي بالكنا بيت ما أسرت يوسف أب كنز عينة هوتي آتي الله نقول تسيزر يوم تسفى زغورتو سبات حد علالهم سبات حدش نجر زين صو سبات لازم سبات زين يخرج واحد كل جزء حد عين السبات نبيت ما أسرت لبس تلبيسكا من قصقاس كاستو السنة كابت خنشلو ويكابت عنكين نايت غبابي كتحق أيقنها حدش نجر تخوي بكان مالتي أب حدا ولا يخاط أسير كات نبر مالتي نبيت ما أسرت لبسي تلبيسو سب كاس أصلا صانته حلمه كله تسفى وريت زو كله خوب كون سمني زم كلن صحين ورحن سجدالات نبرة عسرت حدا قواقب تقول ما سجدالات نبرة كخوب كلها مهين كلها تريفة تسفى سيني أبي بيت ما أسرت لبسو نايم تاي سلسخونه نبيت ما أسرت سلسخونه لبسنا بيت ما أسرت تلبس طون كاسي التيفهم زللي وخان لبس قونا له كي تهدم متان مخزم حيزوم وخان بيت فرد القول له كي تهدم متان زرة أما أقل تهزبي كالتيفو زلل الله لبسي خاطر أرانشوني وي بيتشا أقلين زلور بالكام كي تهدم متان كوما عين السامين يا ريسي تسفاين أبو أقددهم هيوتو إذا عينت لبسي اللي بيسمى مالتي جن حدا وان حدا نجار كوين كلته المحليهم هذا صبوا عبد الله جبرة حرسل السماعات موتي هذا وايلو هذا دمه حرسل الساعة معلتنا تعطكم يخيلوا حلم فتح خلنا يسيف أي مثلاً أنا دليتو زنبرة حلم فتح قوينو أبيت ما صرت غنبر أي مثلاً زيابيهر تصوعون عب نجر مهان فلتي زيابيهر تصوعوا زيابيهر زدلي نجر عب زبلة نجر مهان يفلت يسيف أبو أبترك مركي كنبر دليتك زيابيهر أي نبرة يسيف كنا معلت مسيرون يسيف
رسعوا نيرو تحرقنا تذكروا فرعون حلم مسحلمه እግዚአብሔር ንዮሴፍ ዝክረ ላ መዓልት መጽያ ዮሴፍ ክዝከርን ከሎ ግና ነቤት ማእሰርቲ ልብሲ ይገብር ድሌቱ አይነበረ ናብ ንጉስ ቅረብ እንተ ትባልሲ ክሻ ተኸዲን ካለው ይቀርብ ናብቲ ዝበለጸ ቅረብ ተተባሂልካሲ ዝበለጸ ልብስ ለቢስካ ያተቀጥ አይኮነ እንደ ህዋት ጽባለሁ ተጋጌ ኢንተርቪው አለኩም ተተባሂልኩም ሲ ታይነት ልብስ ገርኩም ትቆሉ ኤምባሲ ተአቱ ተተባሂልኩም ሲ ታይነት ልብስ ገርኩም ትቆሉ ዮሴፍ ድማ ልክዕ ማለት እዩ ታጥቅስ እንታይ ትብል ጭሕሙ ላጤ ክዳኑ ለዊጥ ያት አቤት ማሰር ጭሕሙ ዘጊፉ ነይሩ ማለት ክጸርኽ ጸፈፍ ነይሩ ማለት እዩ ኣብ ቅድመ እግዚአብሔር ክትቀርብ ተኾንካሲ ከመይ ከያት መጽእ ዝግበአካ ንኣምላኽ ክትቀርቦ ተኾንካሲ ከመይ ከያት መጽእ ዝግበአካ ምስ ረሳሕ ክዳንካ ምስ ጭሕምኻ ምስ ኩሉ ዘገፍካ ምስ ኩሉ ሕማቅ ነገርካ እግዚአብሔር ዝሃቡ ዕድል ክትቀመላ ነይሩ ወይ ኣብ ፈርዖን መምዘን ነይሩ ማለት እዩ ጭሕሙ ልሰለለ ጽቡቕ ክዳን ዝተኸድነ ኣብ ቅድሚ ፈርዖን ክቐርብ ነይሩ ለዚ ዮሴፍ ድማ ጭሕሙ ክላጺ ክዳኑ ክቐይር ነይሩ ማለት እዩ ናይ ሓርነት ልብሲ ክለብስ ነይሩ እግዚአብሔር ዝህበካ ዕድል እግዚአብሔር ዘምፀልካ መዓልቲ እግዚአብሔር ክረኽበካ ዝደሊ ግዜ ልብስኻ ከይቀየርካ እንተ ጸኒሕካዮ ወይለኻ እግዚአብሔር ልብሱን ቀይር ይዝብል ለሐዋት አምላኽ ክርከበልካ እንከሎሲ ተዳሊኻ ይፈጻል ትሞዳታ ግዚያው ታይሉ ክዳውንቶም ደም ትገሸል ታይዝገበሩ ዘጻዕዱ ልብሶም ዝቀየሩ ማለት ረሳሕ ሒስካ ተጸኒሕካሲ ግዜ ይብልካን ማለት ይብልካን ማለት ዮሴፍ ንሓርነት ልብሲ ለዊጡ ናብ ፈርዖን መጽ ኣብ ቅድሚ ፈርዖን ቀሪቡ እግዚአብሔር ክብሎ ዝደለየ እግዚአብሔር ከውጾ ዝደለየ እግዚአብሔር ናብቲ ዝደለየሉ ቦታታት ተቆይኑ ታገብር ነይሮ ማለት እዩ ዝጸረየ ነገር ክበጽሕ ነይሮ ገለገሌና አንተ ይለለኹ እግዚአብሔር ዓብይ ነገር ጸውዒና ከሎ ኣብ ታሕቲና ዘላ ልብስና አይቀየርና ዘላ ገለገሌና እግዚአብሔር ንሁለይ ነገር እንዳተጸበየና ከሎ ሮንግ አቲቲዩድ ሕማቅ አተሐሳስባ ሕማቅ ነገር بحماق سنفنا تتحيزنا ينازلنا حوالي እግዚአብሔር ጽቤና ካለ احنا زلنا يوم ካለ ዮሴፍ حنت عدل هذا وهي ما تقول حنت عدل حلم حنسابي حليم كفر خلا يجي كوي حلمن كو خلا يجي ترى ينديركو اي نبرن وي فتين كا تترف قالكو اي نبرن ابنا يوسف ነገር حنت عدل اقد من نغس تقرب نيرو صفيفو صريو قرب نيرو اتحلم فتح تعدل እግዚአብሔር ይገና تعدل ክንቀመላ ተዳሊና አንጸናህ ኣብ ኩሉ ህይወትና ማለት ዝወሃበና ዕድል ዝተወሰነ ደጊሙ ዘይመጽ ዕድላት አለ ደጊሙ ድኸሰርና ዝበልናሉ ህይወት ብዙሕ ብኻኸም ዚኣ ገይረን ተዝኸውን ዝበልና ብዙሕ አለ ምክንያቱ ልብስና ቀይርና ልክዕ ነቲ ቦታቲ ንበቃ ኮይና ስለዘይተረኸ ኣብ ስራሕ ክኸውን ይኽእል ኣብ ትምህርቲ ክኸውን ይኽእል ኣብ መንፈሳውነት ክኸውን ይኽእል ኣብ ናይ እግዚአብሔር ነገር ክኸውን ይኽእል ኣብ ድኾነ ነገር ማለት እዩ እዚ ኣብኻ ተጠቂመላ ከምዚ ኣብኻ መሪፀ ብኻና ብዚ ዓድል የመጻ እና ሓንቲ ዕድል ነታ ዝተዋሃበቶ ዮሴፍ ግና ነታ ደገ ተጠቂምላ ልብሱ ቀይሩ ኣጽሪዩ ኣጽፊፉ ኣብ ቅድሚ እግዚአብሔርካ ኣጽፊፍና ክንጥቀም ይግበአና እቲ ውሽጣዊ ልብስና እግዚአብሔር ክሬና ከሎ استفادة جفت مثل تمليو خصنا حلو بحسود جبزنا بأمثلنا استفادة لينا قرطو جفيتنا كوينا زلنا كراننا كورسي هيدا الله حواسي سورياتنا نمثل كنراغلنا بزي سوريات أم أوكي يوالوكي سخات شوفوا الله أنا خات شوفوا الله بيننا እግዚአብሔር ተንቀሐና አንተሆይኑ ታንተው ዘሐተትኩም ሕቶ ንገርሞኩም ምስ ኢየሱስ ክርስቶስ እንኮሎሲ ጠፊ ይሐለ ይሁዳ ጠፊ ምስ ኢየሱስ አይኮነን ግዳም ሐዋርያው ምስ ነቢያት ነው ሐልቀኻ ተነቢል ጋር አይኮነን ሙሶምሲ ምስ ኢየሱስ እንኮሎ ልብሱ አባራሽ ተፈሰባ ለዚህ እቲ እቤት አስማት አይኮነን አንተታስ አውሽት ያበታስ አውሽት እግዚአብሔር ተላበኒ አውሽት ነገር ያበታስ ናብቅን ፈርዖን ከቀርብ ዝገበራ ነገር ታይ ማለት እዩ ልብሱ ቀይሩ ጨሕሙ ላቲ ጸፊፉ ቀሪቡ ቀርብ ከሎ ሕልመ ያይሞተ እግዚአብሔር ዝበለኒ ተስፋ ሕጂ
ቦታ ትረኺባልና ሕጂ እግዚአብሔር ነዛ ሕልም እዚኣ ግህት ዝገብረላ ዕድል ተረኺባላ እዩ ተጠቂምላ ምክንያቱ በኣ ጌራ ክትጠፍእ አይደለያ ታድሃቦ እግዚአብሔር ክጥቀመላ ነይሩ እግዚአብሔር ዝሃቦ ዕድል ሕልመይ ኣይሞተን እግዚአብሔር ነዛ ዕድል እዚኣ ተጸቢን ኢሉ ሲድዋ ተጠቂምላ ልብስና ብዙሕ ነገር ታውቃለህ ዘራርባና ልብስና ያህዋል ጴጥሮስ ክሕልም ከሎ ታገረድ እንታይ ኢላቶ እነሆ አዘራርቡ ሮም መስላሎ ወድገዲላ ኢላፋቅ ልብሱ ሪያት ከተለሌካ ሆኖ ሰብሲ ብልብስ ካይደለሌካ ነቲ ዝተኸፍተልካ ደገ እንታይ ምግባር ጥቃ ዮሴፍ ዝገበራ ነገር ተያ ሓንቲ ዕድል ናይ ቤት ማእሰርቲ ልብስ ለቢሱ ግና ናብ ፈርዖን ኣይመፀን ናብ እግዚአብሔር ክመፅእ ከለናኻ ናይ ማእሰርቲ ልብስ ዘይኮነሲ ናይ ሓርነት ልብሲ ናብ እግዚአብሔር ክንመፅእ ከለና ናይ ንስሓት ልብሲ ናይ ሓቂ ልብሲ ናይ ቅንዕና ልብሲ እስካይ ምንጻሕ እግዚአብሔር ልብሲ ኸንቅየር ገለና በረኸትና ናይ ኩሉ ጊዜ ይጥፎ እግዚአብሔር ግና ክንቅየር ገለና ልብስና ክንሉ ትገለና ጽንሕና መደባት ተባሪኽኩም ተማሂርኩም ክትኮኑ ጸሎትና እዩ በቀጻሊ እትህቡና ሐሳባትን ርእይቶታትን ድማ እግዚአብሔር ይባርኩም ከከም አድላይነቱ ድማ ነቲ ዘድልዩ ለውጥታት ክንገብይና በቀጻሊ ናይ አገልግሎት እዚ ተጠቀምትን ምዃን ኣብ ናይ ዩቲዩብ ቻነልና ቤተሰብ ክትኮኑ ትኽእሉ ኢኹም ኣብ ቀጻሊ ክሳብ ንረኸብ እግዚአብሔር ይባርኩም ሰላም